መርሓባ ክቡራት ተዓዘብቲ፣ እዚኣ እታ ናይ ወትሩ ቀዳም መደብ ሳይዳ እያ። ቅድሚ ሕጂ ሳይዳ ኣብ ዝተፈላለየ እዋን ገሊጽናያ እኳ እንተኾንና፣ ማለት ከም መወዓውዒ መዘኻኸሪ፣ ብፍላይ እቲ ክትጅምር ከላ ሕቶታት ግን ኣይተረፈን። ሳይዳ እንታይ እያ? ትግርኛ ድያኸ ዝብል። ሕጂ ናይ ሕጂ መደብና ነዚ እዩ ክምልስ። ኣብ መድረኽ ምሳይ ዘሎ ኣቶ መስፍን ተስፋይ ኣብ ማእከላይ ቤት ጽሕፈት ህግደፍ ኣብ መጽናዕታዊ ጽሑፋት ተመዲቡ እዩ ዝሰርሕ። ኣብ ደቂ ኣንስትዮ ዘተኮረ ጽሑፋት እውን ሓያለ ኣቕሪቡ ኣሎ። ኣብተን ጥርኑፍ ታሪኽ፣ ሓጸርቲ ዛንታታት ታሪኽ ደቂ ኣንስትዮ ትሕዝ መጻሕፍቲሲ ኣብኣተን ስሙ ርኢኹማ ክትህልዉ ትኽእሉ። ቀደም እውን ኣብ ሜዳ ኣባል ሬድዮ ድምፂ ሓፋሽ ጋዜጠኛ እዩ ነይሩ። ጋዜጠኛ ኣብ ድሕሪ መስመር ነይሩ። ኣብ ማእከላይ ቤት ጽሕፈት ኣብ ሸባይት እውን ምሳና ሓያለ እዋን ኣገልጊሉ ኣሎ። ስለቲ ዝሃብካና ዕድል ብጣዕሚ የመስግነካ መስፍን። ኣብ ኖሪት መደብ ደቂ ኣንስትዮ ዓዲመካ፣ ብዛዕባ እዚ ክጠቕሶ ዝጸናሕኩ ተቕርቦ ጽሑፋትን ኣብ መጽናዕታዊ ጽሑፋት ዝረኸብካዮ ሳይዳን ኣብኣ ተጠቒሳ ነይራ። ካብኣ ተመርኲሰ ኣነ እዛ መደብ ናይ ደቂ ኣንስትዮ ምስ ሓሰብኩ እታ ሳይዳ ስለ ዝመቀረትኒ ሳይዳ ኢለያ፣ ተዘራሪብናላ እውን ኣብቲ ምጅማራ። ሕጂ ምድጋሙ ኣይጽላእን። ሕጂ እውን ሳይዳ እንታይ እዩ? መዛግብቲ ቃላት ብኸመይ ይገልጾ? እስከ ኣቶ መስፍን። የቐንየለይ ማና፣ ኣብዚ መደብ እዚ ርእይቶና ክንህብ ዝዓደምክና፣ ሚኒስትሪ ዜና እውን ብመንጽሩ። ኣስዒበ ዘመስግነን ግን ጉጅለ ባህሊ ባና ሓርነት ኣብ ሜዳ ዝነበራ ምስ ኣላይት መድረኽ ጸጋ ሓጎስ ጽማቕ ነቲ ዘቕረብክዎ ሓጺር ጽማቕ ጽሑፍ ስጋ ኣልቢሰን ኣብ ህዝቢ ከም ዝቐርብ ዝገበራ ዝያዳ ንሳተን እየን ክምስገና ዝግባእ። ናይ ብሓቂ ኣነ ብጽሑፍ ደረጃ እየ እቲ ዝፈልጦ፣ እቲ ዝገበርክዎ መጽናዕቲ ኣቕሪበዮ ኣብ 24 ግንቦት ክቐርብ ምስ ተባህለ ምስ ካልኦት ድራማታት እዩ። ኣብ መጨረሻ ቁሩብ ዝተዘናግዐ ነገር ነይሩ። እታ ጽሕፍቲ ከም ትሓልፍሲ ኣይፈለጥኩን ኣነ። ደዊሎምሲ እንታይ ኢኻ ደሃይ ዘይትገብር ብዛዕባ እዛ ካብቶም መመይቲ እንታይ ኢኻ ይብሉኒ። ዋ፣ ኣነ ደኣ እሞ እንታይ ከም ዝሓለፈት እንታይ ፈሊጠ ኢለ። ብዝኾነ ን24 ግንቦት ተባሂሉ በዓል ኣክላ ገለ ግበሩ ስለ ዝበሉና ምስ ካልእ ድራማታት ኣሰኒና ኢና ሰዲድናያ። ግን ፈትዮማ፣ ፈትዮማ። እንታይ እዩ ፈትዮማ? ካብቲ ብልጭልጭ ዝወፀት ያታዊ ምሕደራ ናይ ደቂ ኣንስትዮ፣ ያታዊ ናይ ኣዴታት ኣመሓዳድራ ስለ ዘተኮረት እታ ጽሕፍቲ ፈትዮማ። ናይ ብሓቂ ደሓር ምስ ጸጋ ተራኺብና፣ ኦረዲ ተሰሪሓ እያ ነይራ። ንዕኡ ዘድሊ መማቕርቲ እስከ በል ሃሰስ በል ከኣ ካብቲ ዘለዎ ስለ ዝተባህለ እምበር፣ ናይ ብሓቂ ናተን ዜማታት ኣምፅኤን፣ ናተን ሳዕስዒታት ኣምፅኤን፣ በቲ ስነ ጥበባዊ ክእለተንሲ ኣንፀባሪቐን እየን። ዋላ 24 ደቂቕ ሓፃር ትኹን እታ ድራማ ኣወቂበን እየን። ብዝኾነ፣ ከምዚ ማና ትብሎ ዘላ ሳይዳ፣ ኣብቲ ናይ መደብ ሳይዳ ክትብልና ከሎ፣ ኩሉ ግዜ ኣጋጣሚ ይሰምዕ እሞ፣ እንታይ እያ እዛ ሳይዳስ? ትግረ ድያ? ሳሆ ድያ? ዓረብ ድያ? ዝብሎ ዋላ ዓበይቲ ሰባት ይርኢ፣ ይሰምዕ ኣነ ኩሉ ግዜ። ሕጂ እዚኣ እንታይ ቅድሚ ናብቲ ዘምጻና ሕጂ፣ እታ ሳይዳ እንታይ እያ? እንታይ እያ ጠቕማ? እቲ ባህላዊ ውርሻኣ ኣብ ቅድሚ ምእታውና፣ እስከ መዝገበ ቃላት ከ እንታይ ይብላ ንሳይዳ ክፍትሽ ጀሚረ። ሕጂ ሳይዳ ኣብ መዝገበ ቃላት ናይ ዶክተር ኪዳነ ማርያም ዘርእዝጊ ሓድሽ መዝገበ ቃላት እዩ፣ ዋላ ኣብ ኤሌክትሮኒክስ ዝኣተ እዩ። ሳይዳ እንታይ እዩ ዝብላ መስለኩም? ሳይዳ ወረጃ ሰበይቲ፣ ኣሳሳይት፣ ኣካያዲት፣ ብማሕበር ዝተመርጸት እዩ ዝብላ። ኣብ ናይ ተኪኤ ተስፋይ መዝገበ ቃላት ከኣ ልክዕ ከምኡ እዩ ዝገልጻ። እታ ሳይዳ ትብል ግን ኣብ ናይ ተኪኤ ተስፋይ ብወዲ ተባዕታይ እዩ ዘቕርባ። እታ ሳይዳስ ንወዲ ተባዕታይ ንወዲ ጓል ኣንስተይቲ እያ። ሊቀ መንበር፣ ኣሳሳይ፣ መራሒ፣ ኣወሃሃዲ ይብላ። ብእንግሊሽ ከዓ ማስተር ኦፍ ሴርሞኒስ እዮም ዝብልዋ። እዚኣ እያ እታ፣ እዚኣ እንድሕሪ ኮይና ሕጂ እታ ትርጉማ፣ እታ ሳይዳ እንታይ እያ ሕጂ? ኣሳሳይት፣ ኣንጋዲት፣ መራሒት፣ ኣወሃሃዲት ብማሕበር፣ ብደቂ ማሕበር ዝተመርጸት እያ። እዚ ካብ ኮነ እታ ናይ ኑሪት ቅየር ምስ ተባህለ ከዓ ምስ ማና፣ እዋ እሞ እዚኣ ደኣ እታ ዝበለጸት እንድያ። ኣብቲ ባህላዊ ደረጃና ሕጂ ኣሎ ፖለቲካዊ ምሕደራ ዝበሃል ኣሎ ኣብ ዓድታት። ዝኾነ ምሕደራ ኣሎ ኣብ ዓድታት። ብላዕሊ ይጅምር፣ ምስሌነ ይጅምር፣ ዳኛ፣ ጭቃ፣ ሽማግለ፣ ኳደረ እንዳበለ ዝኸይድ ኣሎ። እዚ ግን ውሽጣዊ ምሕደራ ናይቲ ዓዲ፣ ኩለን ዓድታት እዚኣ ኢና ንጠቕሳ ዘለና እምበር ኩለን ዓድታት ናተን ምሕደራታት ኣለወን። ሕጂ ብፍላይ ኣብቲ እዋንቲ ቅድሚ 30 ዓመት፣ ቅድሚ ድሓር ንሕና ዘርከብናሉ 60 70 ዓመታት እዩ። ሕጂ እዚ ክትሪኦ ከለኻ ተመሊስካ ክሳብ ክንደይ ንቑሓት ነይሮም። ነዚ ሕጂ ብዴሞክራሲ ዶ ብገለ ዶ ንብሎስ፣ ኣብቲ እዋንቲ ሲ ባዕለን ተኣኪበን እተን ኣዴታት ሳይዳ መርጻ ነይረን፣ ትመርሐን ተወሃህደን። ስለዚ እዚ እዩ ሓደ ኣንዊሑ ዘበገሰኒ። ኦ፣ እንታይ እሞ ክንብለን ኢና? ወይ ለከ ጉድ ረኺብና። ለተስላሴ ሓፍተ። እየ። እሞ ንፈልጠን እንዲና። ንፈልጠን እወ። ባዕልና መቦኩ ዘይነብለን። ቦክ ነብለን። ሕራይ በላ ጽንሕኒ። ሕራይ በላ። ወይ ለከ። ኣታይ ደኣ ንርእሰን ኩለና ድኒነኖ። ኣታይ ደኣ ክንብል ኢና። እንታይ ክበል ኢና? ወይ። ወይ ለከ። በላ። እታ ነብ ሓንጎለይ ሒዝያ ዘለኹ ዶ ቦኮ ብላ? ቦኮ ብላ። ሕራይ በላ እስኪ። ሓዳስ ኢለ ኣለኹ። ዋ፣ ንፈልጠን እንዲና። ወይለከ። ኣንትን ወዚን ሓፍተይ፣ ኣብዛ ከብደይን ኣብዛ ሓንጎለይ ዝነበረትስ ቦክ ኢኽን ዘበል። ዋ፣ ባዕለን ሓቦ ተበላልና ኢና እምበር ንፈልጠን እንዲና ኩለን። ወይለከ። ተመስገን መድሓኒ ኣለም። ኣሂንትን ኣሕዋት፣ ከመይ ውዒልክን? መስገን ነው፣ መስገን፣ መስገን። ጽቡቕ ውዒልና፣ መስገን ነው፣ ለተስላሴ ሓፍተይ፣ መስገን። ዋይ፣ ተሓጒስና። ተሓጒስና፣ ወይ። ሓድሸይ ከታይ ትብልና? ናባኺ ኢና። ሕራይ በላ፣ ዝዓበኽን ኣዴታተይ፣ ዝነኣስክን ኣሕዋተይ፣ ብዙሓት ካባይ ተዓብያ ወራዙት ወሓላሉ ከለኽን ንዓይ ቆጽሊ ምንባርክን የቐንየለይ፣ የቐንየለይ። እዛ ኣንቢርክናለይ ዘለኽን ቆጽሊ ኸኣ ከተጽልለኒ ዘይኮነትሲ ከቢድ ጾርን ማዕዳን ተሰክም እያ። የኽእለኒ፣ ኣደይ ማርያም ከኣ ትሓግዘኒ። ካባኽን ዝበለ መን ኣለኒ፣ መን ኣለና ኣነ? ካባኺ ዝበለ መን ኣለና፣ መን ኣለና ንሕና? ካባኽን ዝበለ መን ኣለኒ፣ መን ኣለና ኣነ? መን ኣለና፣ መን ኣለና ንሕና? እታ ሳይዳ ትብል ምናልባሽ ብሕቶ ክንመጻ ንኽእል፣ ኩሉ ግዜ ብሓንጎለይ እያ ነይራ። ሕጂ ምስ ኣተኹ፣ ኣብ ሜዳ ምስ ኣተኹ፣ ባይ ዘ ወይ፣ ሜዳ ውጽእ ምስ በልኩስ ካልእ ሳይዳታት እየን ጸኒሐናኒ። ዝገርመኩም፣ መራሒት መስርዐን መራሒት ጋንታይን ሲ ክልቲኤን ደቂ ኣንስትዮ ኮይነን። ዋ፣ እዚአን እባ ካልኦት ሳይዳታት ኣለዋ እየን ኣብዚ። እስከ ካልኦት ሳይዳታት እባ ኣለዋ እየን እዚአን። እስከ ብኸመይ ክጥምተን እየ ኢለ። ሕጂ ናይ ቦጦለኒ ናይ ባህሊ ኣወሃሃዲ ስለ ዝነበርኩ ኸዓ እስከ እዛ ሳይዳስ ከመይ ገይረ ነዘን ኣብዚ ዘለዋ ጀጋኑ ስም ክወሃሃዳ ይኽእል ኢለ ሓሲበ። ግን እታ ሳይዳ ከምዚ ሕጂ ብመንጽር መዝገበ ቃላት ስለ ዘይፈለጥኩዋ ጓል ዛህላ ኢለ ቀይረያ እታ ተዋስኦ። ብኸምዚ ሕጂ እታ ሳይዳስ ኣሰር ናይተን ኣዴታትናስ፣ ኣሰር ናይ ምሕደራ ናይ ኣዴታትናስ ኣብ ሜዳ ኸዓ ጸኒሑኒ። መራሒት መስርዐን ጋንታይንሲ ደቂ ኣንስትዮ ኮይነን። እታ መራሒት ጋንታናስ ኮማንዶስ ኣለዉ፣ ፖሊስ ኣለዉ፣ ማስተርስ ዘለዎም ኣለዉ፣ ቢኤ ዘለዎም ኣለዉ፣ መማህራን ኣለዉስ፣ እታ መራሒት ጋንታና ግን ጓል ኣንስተይቲ እሞ ካልኣይ ሳልሳይ ክፍሊ ዘይቆጸረት እያ። ግን እቲ ተመክሮ፣ እቲ ጅግንነት፣ እቲ ንዓኣ ዝበቅዕ ስለ ዘየለ እያ ንዓና ተመሓድረና ነይራ ማለት እዩ። ምስዚ ተኣሳሲረ እየ እውን ነዚ ዛንታ ክገልጾ ይኽእል ይኸውን። ሕራይ፣ እወ፣ ከም ዝበልካዮ ብዙሓት ሳይዳታት ኣለዋ። ሳይዳ ብሕጽር ዝበለ ሓንቲ ወሓለ ጅግና ወረጃ ኣግዓዚት፣ ንሓንቲ ዓዲ ብማዕረ ንኹሉ ተሳትፍ፣ ተሳሲ ነይራ፣ ተመሓድር። ንኹሉ ብማዕረ ክተሳትፈለይ እየ ኸዓ ኣነ ሳይዳ ክትጠቕሳ ከም ስም ከዓ ብጣዕሚ ምቅርቲ እያ እኳ። ሓንቲ ኣብ ቤተሰብና ኣላ ንእሽተይ ቆልዓ፣ ሳይዳ ትጽዋዕ፣ ኣብ ከረን ኣለዉ። ብሳይዳ ጓል ዓሰርተ ክንደይ ዓመት ኣላ። ሓደ ግዜ ኣብዚ ቀረባ እዋን ኣብ ዓተከሌዛን መርዓ ናይ ሓንቲ ሓፍትና ናይ ሓዋ ነይሩ ተዓዲምና ምስ ከድና፣ ኣነ ሕጂ ብሕቆይ እየ ዘለኹ፣ ኣይረኣዩንን እቶም ኣቦ። መኣዲ እንዳበላዕና ዕብይ ኢሎም እዮም። ኣያ ክስቶ ንቐደም በል፣ ንቐደም በል ምስ በልዎም ቅልቅል ኢሎም መኣዲ ሳይዳ፣ መኣዲ ሳይዳ፣ መኣዲ ሳይዳ ኢሎም። ሕጂ ስሒቖም ከኣ እሶም ንዓይ ስለ ዝረኣዩ እዮም። ደሓር ምስ ከዱ እቶም ሰብኣይ፣ ሳይዳ ብኸመይ ትፈልጥዋ ንስኹም ከ? ከመይ እዩ? ንምንታይ እዩ? እንታይ እዛ ሳይዳ ዝብለኒ ኢለ እየ። ሳይዳስ ሓደ ክቡር ኣግዓዚ ማለት እዩ ገለ ምስ በሉ፣ ስለዚ ትፍለጥ እያ፣ ዘይትፍለጥ እውንሲ ኣይኮነትን፣ ኣብ ህዝብናስ ትፍለጥ እያ። ሕራይ፣ እዛ ኣብ ቅንያት በዓል ናጽነት ኣብ ሲኔማ ሮማ ብመልክዕ ድራማ ዘቕረብካያ፣ እሳ መቸም ብዙሕ ፍታሕ ረኺበ እብል ኣነ። እታ ሽም ከተቕርባ ከለኻ ትርጉም ሳይዳ ተረዲኦምኻ ዶ መጀመርያ? እንታይ እዩ ሳይዳ ኢሎም ተቐቢሎምኻ ዶ? ጽቡቕ ኣለኺ። ከምዚ ዝገለጽክዎ፣ እታ ሳይዳ ትብል ምስ ኮነት፣ ካብ ሜዳስ ሒዘያ ኸዓ ተመሊሰ። ኩሉ ግዜ ብሓንጎለይ ነይራ። ምስ ተመለስኩ ሕጂ ብዛዕባ ደቂ ኣንስትዮ ገለ ክጽሕፍ ከለኹ፣ እታ ሳይዳስ ክጥቀመላ ደልየ። ግን ከምዛ ሕጂ ናይ መዝገበ ቃላት ኣይረኸብኩላን። ሕጂ ነፍሶም ይምሓር ኣቦ ዶክተር ኣባ ይስሐቅ ገብረየሱስ ይድውለሎም፣ ናይ ትግርኛ ክኢላ እዮም ንሶም። ሕጂ ይድውለሎም እሞ፣ ኣባ ይስሐቅ፣ እዛ ሳይዳስ እንታይ እያ ይብሎም። ክልተ ቃላት እየ፣ ሓንቲ ተውልያ ሓቲተዮም፣ እታ ሓንቲ ኸዓ ሳይዳ ትብል። ኣሃ፣ መን ኢኻ ኣብሉኒ፣ መስፍን እየ፣ ንፋለጥ ኢና። እሞ ኣብ መዝገበ ቃላት ናይ መሪጌታ ግርማጽዮን መብራህቱ ሳይዳ ሊቀ መንበር ኣመሓዳሪት ብማሕበር ኢሎም ይነግሩኒ። ሽዑ እየ ዝምለስ ሕጂ። ነደይ እየ፣ ናብ ወላዲተይ እየ ዝምለስ። ሽዑ ኦረዲ 85 ዓመት ገይራ ነይራ። ሓማታ ንዓኣ ኸዓ ክንድኡ ሓሊፋ ነይራ ማለት እዩ። ሕጂ ኣብዚ እዩ እቲ እሳ ትጽናሕ። ጸኒሐ ክሓተካ ስለ ዝኾንኩ። ሃረ። ሕጂ እታ ሕቶኺ እንድያ ኣብ ሳይዳ ምስ ኣቕረብና በዓል ጸጋ እቲ ዝግበር ምስ ገበረ ኣብ መጨረሻ ሓንቲ ኢንሲደንት ተፈጢራ። ጸጋ ትድውለለይ እምበር፣ ኣንታ እዛ ሳይዳ እንታይ እያ? ሰይዳ ከይትኸውን እንታይ እያ ትበሃል ዘላ ብሉ ኣለዉ እሞ ትብለኒ ጸጋ ዳርጋ ኣብ ምትራፍ በጺሓ። ዋ፣ እቲ ናታስ ኣበይ እያ ክትግበር? ኣበይ እያ ትስራሕ? በየናይ ሸነኽ እዩ? ገለ ዝብል ኣተሓሳስባ መጺኡ። ዘብዘብ እንዳበልኩ ናብ ኣክላ ከይድ እሞኒ ናብ ወዲ በርሀ ከዓ ሽማግለ በዓላት፣ ኣነ እኳ ወረጃ ሰበይቲ ምዃና ፈልጣ እየ ይብለኒ ወዲ በርሀ። ዲክሸነሪ ተሰኪመ እየ ዘብዘብ ኢለ፣ ግን ኣብ መጨረሻ ተረዲኦማ እታ ቃል። ስለዚ ኣነ እታ ሳይዳሲ መቸም ከምዚ ዝበለቶ ኩሉ ግዜ ዝገርመኩም ሓቂ እየ። ሊስታ ናይ ደቂ ኣንስትዮ ክጽሕፎ ሓሲበ እየ ዘለኹ እንተትርእዩ፣ መዓት ሊስታ እዩ። ኣብ ኤርትራ ኣደ እኮ፣ ኣደ፣ ኣደ፣ ኣደ ተዓንቂፉ ቅድመኻ ድፍእ የብለኒ ትብል ኣደ እኮ እያ። ተላሕጺጹ ክትልሕጸጽ፣ ባዕላ ክትልሕጸጽ ትፈቱ ኣደ እኮ እያ። ግን ሓሙሽተ ሽዱሽተ ክስዋእ እዩ እንዳበልዋ ተፋኑ ኣደ እኮ እያ። ብዛዕባ ምልሕጻጽ ውላዳ ክትሓስብ ጸኒሓስ ክስዋእ እዩ ምእንቲ ሃገር ክብልዋ ከለዉ ተፋኑ ኣደ እኮ እያ። ኣብ ዝኾነ ዓለም ክግበር ዘይክእል፣ ክድገም እውን ዘይክእል። እንደ ሕጂ እውን ኣዴታትና ደግምኦ ድየን ኣይደግምኦን ነዚ ክፈልጥ ይኽእል። ስለዚ ብዛዕባ ሳይዳ ምስ ሓሰብኩ ኩሉ ግዜ ኣብ ኣእምሮይ እያ ነይራ። ደሓር ከኣ እንታይ እየ፣ ኣዴታትናስ ክሳብ ክንደይ ወራዙት እየን ነይረን። ኣብታ ፊልም ዝረኣኹማ እንተኾንኩም ሓጻር እያ። ኣዴታትናስ ክሳብ ክንደይ እየን ወራዙት ነይረን። ኣብ ምትሕግጋዝ፣ ኣብ ለውሃት፣ ኣብ ሽግረን ባዕለን ንባዕለን ኣብ ምፍታሕ ዋላ ሓደ እኮ እዩ። ደሓር ክንኣትዎ ንኸውን እቲ ታሪኽ ናይቲ ሳይዳ እንታይ እዩ ዕማማ፣ እንታይ እያ ትገብር፣ ኣብ እንዳ ሳይዳ እንታይ ይግበር፣ እዚ ክንኣትዎ ንኽእል ኢና። እወ፣ ትዝክርዎ ከም እትኾኑ ኣብ ግዜ ቃልሲ ኣንጻር መግዛእቲ ይኹን ኣብ ቀረባ ኣብዚ ናይ ወያነ እውን ኣዴታትና ካብ ዝዚመኦ ዝነበራ፣ ስጋኺ ኤረይ ክምሕለልኪ ኣበይ ኣለዉ ደቀይ ከይብለኪ ክሳዕ ዝበላሉ ኣለዋ። ደቅና ክንድዚ ሂብናኩምሞ ኣበይ ኣለዉ ይበላ። እንተ ደኣ ሃገር እታ ሰንደቕ ዓላማ ጸኒዓ ንሱ እቲ ዝዓበየ ዓወት ኢለን ስለ ዝሓሰባ። ሕጂ ናብዛ ዳይሬክተር ክንከይድ ኣብ ዓባይ ስነ ጥበበኛ ጸጋ ሓጎስ ጽማቕ። እስኪ ማይክሮፎን ሃቡለይ። ዳይረክት ዝገበርክያ፣ ዝመራሕክያ፣ ዝኣለኽያ ንስኺ ኢኺ። ከመይ ረኺብክያ እስኪ? ከመይ ረኺብክየን እዘን ተዋሳእቲ? ድሕሪኡ ዝረኸብክዮ መልሲ ዕንጋለኸ ከመይ ይመስል? እወ፣ ከም ካብቲ ንበዓል ናጽነት ዝቐርብ ጽሑፋት እንድዩ። ሕጂ እዚኣ ክትሰርሕያ ኢላ፣ ክትሰርሕያ ትኽእሊ ኢኺ ኢላ ምስ ተዋህበትኒ፣ ገዛይ ከይደ ምስ ረኣኽዋ፣ ደጋጊመ ምስ ረኣኽዋ፣ መጀመርታ ስሒባትኒ። ብደቂ ኣንስትዮ ባዕለን ንባዕለን ዝመሓደራሉ፣ ዋላ እታ ሳይዳ ትብል እውን ኣብዛ ቀጻሊ ቴሌቪዥን ብባና ትፉኖ ይሪኣ ስለ ዝነበርኩ፣ ሕጂ ርእየያ። ጽብቕቲ መልእኽቲ ከም ዘለዋስ ስታይ ኮይነ ዓጊበላ ማለት እዩ። ድሕሪኡ እንታይ ኢኻ ትገብር? ጽሑፍ ምስ ተዋህበካ፣ እዚኣስ መን ክሰርሓ ይኽእል ኢኻ ኢልካ ትሓስብ። ሕጂ መን ክሰርሓ ይኽእል ምስ ሓሰብኩ፣ ሕጂ ብቐጥታ መን ተረኣየናኒ ማለት እዩ? እዘን ባና ሓርነት ኣዴታት፣ እዘን ብየማንና ብጸጋምና ዘለዋ ተረኣየናኒ ማለት እዩ። ሕጂ ናተን ቴሌፎን ሓቲተ፣ ክልተ ሰለስተ ክመጻኒ ከም ዘለዋን ሓቢረየን፣ መጽየናኒ ኸኣ። ሕጂ ከምዚኣ ዝኣምሰለት ስራሕ ኣላ እሞ፣ ንደቂ ኣንስትዮ ትበቅዕ ብቕዕቲ እያ፣ መልእኽቲ ዘለዋ፣ ጽቡቕ መልእኽቲ ዘለዋ እያ። ንዓኻትክን ከኣ ትውክለክን እያ ምስ በልክወን፣ እሰን ከኣ ብሓጎስ እየን ተቐቢለንኣ። ሽዑ ናብ ምዕዳል ዝምልከቶ ማለት እዩ፣ ምዕዳል በጺሕና። ሓቂ ሓይሽ፣ ኣነ ከም ሓላፍነት እያ ተዋሂባትኒ እምበር፣ እቲ ስራሕ ናይ ሓባር እዩ። ኩሉ ስራሕናስ ናይ ሓባር እዩ። ኣነ ከምዚ ኣመሓዳሪት ንብላ ዘለና እታ ሳይዳ፣ ኣነ ከም ስታይ እየ ተዋሂበያ እምበር፣ ከም ሓላፍነት እየ ተዋሂበያ እምበር፣ ንሳተን ብዙሕ ጻዕሪ ነይርወን፣ ተገዳስነት ነይርወን። ሕጂ ንሓስብ፣ መዓልቲ መዓልቲ ኢና ንሓስብ። ካብ ሰዓት 2 ንደሓር እየ ኣነ ቅድሚኡ ተዋስኦ ኣለኒ ናይ መድረኽ ነይሩ፣ ናይ ንግሆ ሰዓት 2 እየ ዝረኽበን። ሓቂ ሓይሽ ይቕድማኒ ኸማን ሓደ ሓደ ግዜ። ሰዓት 2 ሲ ይቕድማኒ ኸማን ኣብኡ ኣብ ሲነማ ኣዝመራ ንቀዳደም ንሰርሕ። ከም ህዝብና ኢና ንቀዳደም፣ ትቀዳደም ኢኻ በዓል ናጽነት። ሕጂ ነታ ዝተዋህበትካ ከኣኒ ብልጽ ክትኮነልካ ኢልካ ኢኻ ትጽዕር፣ ትፍሕር። እንታይ ደርፊ ከምጽኣላ ኣለኒ፣ እንታይ መልእኽቲ ዘለዎ ክጽዕር ተምጽእ ኣለኒ ኢልካ ኢኻ ትሓስብ። ሕጂ ብዙሕ መዓልቲ ምስአን ኢና ንዛረብ። እንታይ ደርፊ እንተገበርናላ፣ በረኻ ውዒልና ክንመጽእ ከለና፣ ኣብቲ ሓራስ ክንኣቱ ከለና፣ ገለስ ብዙሕ ነገር ተሓጋጊዝና ብሓባር ኢና ኣብ ዕላማ ኣብጺሕናያ፣ ኣብቲ ቀዳማይ ሰንሱር ኣብጺሕናያ ማለት እዩ። ደሓር ምስ ረኣይዋ፣ ብዙሓት ኣብኡ ብዙሓት ድራማታት ኢኻ ትገብር ሴንሱር ማለት እዩ። እቲ ብኡ ዝነበረ ደድራሙ ሒዙ ዝነበረ ሰብሲ ዋላ ስጋዕ 40፣ 50፣ 60 ክበጽሕ ይኽእል እዩ። ጽቡቕ መልሰ ግብሪ ሂብዋ ማለት እዩ። እቶም ዝነበሩ መመይቲ ኸኣ ኣብ ገጾምሲ ይረኣየካ እዩ። ሓደ ሓደ ግዜ ተንብቦ ኢኻ። እንዳረኣኻ ከለኻ ተንብቦ ኢኻ። እንታይ ዓይነት ድራማ ኣቕሪብካ ወይ እንታይ ዓይነት ይስምዖም ኣሎ ተንብቦ ኢኻ። ሕጂ ንሕና ኣብኡስ በታ ቀዳመይቲ ዘቕረብናያስ ኣነስ ተሓጒሰ ከይደ ማለት እዩ። ጽቡቕ መልእኽቲ ዋላ ነቶም ኣብኡ ዘለዉስ የሐጒስናዮም። ሕጂ ምስ ሓጎስናዮም፣ ንሳቶም ከኣ ደሓረይ ድሕሪኡ ኩለን ተወዲኤን፣ እተን ድራማታት፣ እተን ክሓልፋ ዝበሃላ ሓሊፈን፣ ካብኡ እታ ናህና ካብተን ዕውቲ ኮይና ተጻሒፋ ርእየያ። ዋእ፣ ሳይዳስ ተጻሒፋ። ሕጂ ትጽበ ኢኻ። ተጻሒፋስ፣ ዋእ፣ ኣነ ገሪምኒ፣ ሓቀም ድዮም ጽሒፎማ ገለ ኢለ። ድሕሪኡ እወ ኢሎም፣ ሽዑ ንሳቶም ብጣዕሚ እዮም ተሓጒሶም። ሽዑ ብምትሕብባር ናይዚኤን ገለ ዕንቅፋት ከም ዝበለኪ ኣጋጢሙና ነይሩ። ጽብቕቲ ስራሕ ኮይናልና ማለት እዩ። ኣብ ህዝቢ ኸ እንታይ መልሲ ዕንጋለ ረኺብኪ? እንታይ ርእይቶ ረኺብክላ? እወ፣ ሕጂ ሽዑኡ መጀመርታ ጥራይ፣ እቲ መጀመርታ ኣብቲ ክዋ ዘርኣናሉ ጥራሕሲ፣ እዚኣሲ ብዝዓበየ ክትስራሕ ከም ዘለዋ፣ ኣብኡ ጥራሕ እቶም ስነ ጥበበኛታት፣ ቅድሚ ናብ ካፒቶል ናብ ሮማ ምቕራባ። ሕጂ ጽብቕቲ ስራሕ ምዃናሲ ብዙሕ መልሲ ተግባር ሂቦምኒ ማለት እዩ። ሕጂ ንሕና ሽዑ እቲ ዝቐርብ ነገር ካብ 20 ደቂቕ ወይ ካብ 25፣ 22 ደቂቕ ዘይቀርብ እዩ ዝወሃበኪ፣ ይድረተልኪ እዩ። ሕጂ ስለ ዝድረት ንስኻ ሕጂ ከመይ ጌርካ መልእኽቲ ከም ትሕልፍ ቅርጡውቲ ስራሕ ክትሰርሕ ኢኻ፣ ምሕጻራ መደባ ኢኻ፣ ምስቲ ዝወሃበካ መደብ ኢኻ ትሓስብ። ድሕሪኡ ግን ኣብ ሮማ ምስ ረኣናያ ብዙሓት ስነ ጥበበኛታት፣ ሓደ ካብኦም በዓል ግራይ፣ ስነ ጥበበኛ ግራይ፣ እዚኣ ብዝሰፍሐ ክትስራሕ ከም ዘለዋ ኢሎም ሲ ብዙሕ ርእይቶ ሲ ብዙሕ ብሕጂስ ክስራሕ። ምክንያቱስ ሕጺርና ኢና። ሓራስታይ ጥሽ ክወፍራላ ከለዋ፣ ገለ ክገብራላ ከለዋ፣ ነታ ዝተጸገመት ኣደ ህድሞኣ ክድብድባኦ ከለዋ፣ ነታ ዝተጸገመት ኣደ ኣብ ገዛኣ ኮይደን ክኾስትራላ፣ ክሰርሓላ ከለዋ፣ እዚ ሲ ጸቢብ ነገር፣ ናይ ደቂቕ ነገር እዩ። ምስኡ ከዓኒ ምስ ነፍሲ ወከፍ ስራሕ ደርፊ ኣለዎ። እቲ መቓረት ናታ ማለት እዩ። ሕጂ ዝተሰነየ ደርፊ ስለ ዘሎ፣ ሕጂ ብዙሕ ሰብ ዋላ ሕጂ ኣብዚ ቁሩብ ግዜ ኣብዚ ለንቀነ ሰሙን ዘይከውን ዘይርሕቕ ከመይ ትገብርያ ኣለኹም፣ ከመይ ትገብርያ ኣለኺ፣ ትሓስቡላ ዶ ኣለኹም እታ ድራማ ብስፍሕ ዝበለ ክትስራሕ ዝብል ርእይቶስ ካብ ህዝብስ ብዙሕ ረኺበላ እየ ማለት እዩ። እወ፣ ኣብ ዓድታት ኬድካ ብመልክዕ ፊልም ማለት። ልክዕ፣ ልክዕ። እዚኣ ናይ ዓዲ እያ። ጽቡቕ። ኣዴታት ሲ ባዕለን ንባዕለን ክመሓደራ፣ ሓንቲ ውፊቲ፣ ሓንቲ ንስርሓ ወንዚፋ ስራሕ ናይ ካልኣት ትጽዕር። ሕጂ ሲ ብግብሪ ክተርእዮ ከለኻ ሲ፣ ንሕና ቁንጫል ኢና ርኢና። ብግብሪ ክተርእዮ ከለኻ ግን ኣዝዩ ብመልክዐ ስነዳ ናይ ደቂ ኣንስትዮ ከማን ሲ ኣዴታትናስ ከመይ ምንባረን። ንሕና ሓቂ ሓሽ እዞም ዳሕራይ ወለዶ ሲ ረሲዕና ኢና። እቲ ናይ ኣዴታትና ዝነበረ ምትሕልላይ፣ ሓራስ ሓሪሳ፣ ከመይ ገይረን ሓቢኤን፣ ጸባ ካብ ጸበአን፣ ካብ ጠስመን፣ ካብ ሕሩጨን። ኣደ ሓንቲ ሓራስ ሓሪሳስ ህዝቢ እዩ ዝምግባ፣ ህዝቢ እዩ ዝጎያ፣ ኣለዋ የብላን ወይ ኢልካ ምፍልላይ ዝበሃል ነገር የለን። ሓደ ሕጂ ናይ ብሓባር ኢኻ ትጎያ። ሓንቲ ዕልል ዝተባህላ እንተ ርኢኻስ፣ ንሕና ሓደ ኣነ ቁሩብ ዝፈልጦ ባህሊ እውን ነይሩኒ ቀደም። ሕጅስ ጽቡቕ ስታይ ስለ ዘለዋ፣ ብስፍሕ ዝበለ እንተተሰርሐትሲ ዝበለጸ ኮይኑ ይስምዓኒ። ጻዕሪ ክግበረላ እየ ዝሓስብ። ዝበለጸ። ሕራይ፣ ሕራይ። እስከ ነዘን ተዋሳእቲ ሃብለይ። ክቡራት ተዓዘብቲ፣ ኩለን ዘይኮና ገለ ካብተን ሽዑ ዝተዋስኣ መጽየን ኣለዋ። እስኪ ከመይ ረኺብክንኣ እዛ ድራማ? እንታይ ከይሉክን ሰብ ድሕሪኡ? መጀመርያ ናይ ኣደ ኢለን ገጸ በረከት ኣብዚ ምርኢት እዚ፣ ናብዚ ዕላል እዚ፣ እዚ ዕምባባ ምስ ቆሎ ዓተር ሒዘናልና መጽየን ኣለዋ። ብጣዕሚ ነመስግነክን፣ የቐንየልና። ኣብ መወዳእታ ኩሉ ሰብ ክጥዕሞ ከይርሳዕ ከነቕርብ ኢና። የቐንየልና። ምሽሻየን መጽየን። እሱ እዩ ምልክቱ። ነዚኣ እሞ ድሙቕ ጣቓዒት ንለግስ። ሕራይ፣ እስኪ ከመይ ረኺብክን ኣታ ድራማ? እንታይ ከይሉክን ተዓዛባይ? እወ፣ ማማ ኪዳነ፣ ኣብዚ ዓዲምኪ ብዝሰራሕናዮ ንዓና ከም ሞያውያን ጌርኪ ብዚ ክተርእየና ከለኺ ብጣዕሚ ንዓና እውን ዘሐብነና እዩ። መጀመርታ ምስ መስፍን ኣይተራኸብናን ኔርና፣ ምስ ጸጋ ጥራሕ ኢና ንራኸብ ኔርና። ጸጋ ክተምጽኣና ከላ ግን ብኸመይ ነዕውታ? ብኸመይ ከ ክንሰርሕ ንኽእል? እንታይ ክንገብር ንኽእል? ዝያዳ ከምዚኣ ንግበራ? ከምዚ ዝበለቶስ ናይ ሓባር ምርድዳእ እዩ ነይርና። ከምዚስ ምቁንጫልስ ኣይነበረናን። እዚኣ ተገበርናያ ኸ? እስከ እዚኣ ንቐይራ ዶ እዚኣ ትምቅር? እታ ንዓና ድሃሰየትና ግን ምሕጻር ሰዓት። ብዙሕ ነገር ተቆራሪጸና፣ ብዙሕ ነገር ከዓኒ ከምቲ ዝድለ ነጸብራቕ ኣየርኣናዮ። ስለዚ ኣብቲ ጸኒሕካ ኣትርክበካ፣ ኣብቲ ጸኒሕካ ኣትርክበካ። እዚ እንታይ ኣድልዮ? ናይ 2 ሰዓት ከማን ኣይምኣኸለን በቲ ተጀሚርዎ ዝነበረ። ግን ናይ 20 ደቂቕ ዶ ናይ ገለ ዶ ናይ ገለ ምስ ተባህለ ግድን ክትጻበብ ኣለዋ። ተጨባቢጣ እያ ኣብዚ ከም ዝበጽሐ። ልክዕ እታ ተጨበጠት ነገር ግን ብጻዕሪ ዳይሬክተር ድዩ፣ ብጻዕሪ ተዋሳእቲ ድዩ፣ ልክዕ ከም ኢድን ጓንትን ኮይና ተሓባቢርና ነታ ነገር ንዓኣ ከዓኒ እዚ ንዓናስ እዚአን ክንዲ ሰብ ዝኾና እየን እሞ ከምጽኣ እየን እዛ ስራሕ ኢላ ኣኪባትናስ እንታይ ክንገብር ኣለና? ዋላ ኣብ ገዛና ከድና ኢና ከምኡ ንበሃሃል። እንታይ ክንገብር? እስኺ እታ ናትኪ ሒዝክያ ዘለኺ እስከ ከመይ ግበርያ? እስኻ ኸኣ ኣብ ገገዛ ከድናሲ ኣብቲ ገዛ ኮይንና ትራይ ንገብር። ምኽንያቱ እሳ ኣኪባትና ኮና እያ ኢላ ክትእክበና ከላሲ ንሕና ከ እንታይ ክንገብረላ ኣለና? ሓደ ሰብ ኮነ እንድሕር መሪጹካ እቲ ዝመረጸካ ነገር ክተርእዮ ክትክእል ኣለካ። ልክዕ እቲ ዝረኣያትና ከዓ ንሳ ከዓ ከምዚኣ እዚኣ ከምዚኣ እዚኣ ከምዚኣ ከምዚኣ ዶ ንግበር ፀጋ ሕራይ፣ ከምዚኣ ዶ ንግበር ፅማቕ ሕራይ፣ ከምዚኣ ዶ ንኹን እንዳተባሃልና ናይ ኢዳው ብዙሕ ኮይኑ ናይ ኣፍ ብዙሓት ኮይኑ ልክዕ ኣብቲ መድረኽ መፂኡ ብጣዕሚ እታ ተራእዩ ደይፈልጥ ወይ ከዓ ተሰሚዓ ደይትፈልጥ ስለ ዝኾነት ከዓ ብብዝሒ ኣድናቖት ዝረኸብናላ ስራሕ ከዓኒ ብዙሕ እንዲና ፊልማት ሰሪሕና። እዚኣ ከምዚኣ ግን ኣድናቖት ዝረኸብናዮ ነገር ስለ ዘይነበረ ብጣዕሚ ኢና ተሓጒስና። ብህዝብና ኹን ብደረስትና ኹን ብዳይሬክተርና ኹን ብጣዕሚ እቲ ነገር ተሓጒስና ኢና። ኣብ ድብፃሕ ከዓ በፂሕና ንህለኻ ኣብዚ ከምዚ። ሕራይ የቐንየልና። ኣብ ሜዳ ኣብ ጉጅለ ባህሊ ባና ከዓ ስለ ዝነበርክን ተመክሮ ከዓ ኣለክን፣ እቲ ዝናፈቐክን ሰብ ከዓ ርእዩክን ሽዑ እስኪ ሃብለይ። ሕራይ ብወገንካ እንታይ ትብልና? ሕራይ ከመይ ውዒልኩም ንቕድም? መርሓባ። እንኳዕ ገጽ ንገጽ ኣረኣየና። ኣብ ስራሕና ኸኣ ማና መዓረይ እንታይ እሞ ከምቲ ዕምበባ እየ ዘድንቐኪ ንዓኺ። እወ ከምቲ ዕምበባ። ምኽንያቱ ዘኪርኪ ኣበይ ኣለዋ ኢልክን ምዝካርክን ቀዳምነት ንጸጋ ሓጎስ የመስግና። ንዓይ ክዕውታኒ እየን ኢለን ምሳና ዝጓዓዛ ዝነበራ ኢላ ምእካብና ናይ ብሓቂ ኢና ተሓጒስና። ሓጎስናስ ወሰን የብሉን። ጸጋ ሓፍተይ እዚኣ ከምዚኣ ክንሰርሕ ኢና ምስ ጸዋዓትና ምስ ኣከብትና ኣጆኺ ክንዕውተኪ ኢና፣ ኣጆኺ ክንዕወት ኢና ንብላ። ስሕቕ ንዑል ብስራሕና ዘይኮነ እቲ ሰሓቕና በዝሕ ነይሩ። ንስሕቕ ብዘይ ልብና ኢና ንሕዞ ነይርና። እቲ ስራሕ ናይ ብሓቂ ብሓንጎል ኢና ተቐቢልናዮ። ሰሪሕና ኢና ድራማ፣ ናይ ድራማ እሞ ጸብጺብካ ዘይውዳእ ድራማታት ኢና ሰሪሕና። ከምዛ ስራሕ እዚኣ ተሓጒስና ዝሰራሕናዮ ስራሕ ግን የለን። ምኽንያቱ ምስ ዳይሬክተር ተወሃሂድና ንመስፍን እኳ ብዙሕ ኣይንፈልጦን ኢና ነርና፣ ሽዓ ኢና ርኢናዮ። ምኽንያቱስ ምስ ጸጋ ጥራሕ እዩ ርክብና ነይሩ። እቲ ርክብና ከዓ ኣብ ሓጎስን ኣብ ዓወትን ዝወዓለ ናይ ብሓቂ ንሕና ተሓጒስና፣ እንኳዕ ከዓ እቲ ህዝብና ተሓጎሰልና። ኣነ ንባዕለይሲ ኣብቲ ሲኔማ ክንርኢ ከለና ሰብ ተሓጒሱ ምስ ረኣኽዎ ንብዓት መፂኡኒ በኽየ። ዋላ ንድሕሪት ኣቢለስ ሓሊፈሲ እዋ እንታይ ኮንኩ ደኣ ኢላትኒ ሃይማኖት። እንዴ እንታይ ፈሊጠ ኸ ዋላ እቲ ህዝቢ ናይ ቀደም ሰሓል ተራእዩኒ። ብሓጎስን ብልቢ ዋላ ሕማቕ ነገር ተቐረብና ኣብ ሳሕል እዋይ ዘረኣኽንኦ ምርኢት ይብሉና ነይሮም። ዋላ ካብቲ ሓደ ናብቲ ሓደ እንዳጠራርፍና ተረኣና። ሕጂ ግን ኣብ ዓወት የውዕልኪ፣ ኣብ ዓወት ከኣ ውዒልና ተሓጒስና፣ ሓጎስና ወሰን የብሉን። የቐንየልና፣ ዘከርኩምና የቐንየልና። የቐንየልና። ሃብለይ ሕራይ ብወገንካ ኸ እንታይ ትብልና? ሕራይ፣ ቀዳምነት ከመይ ሓዲርክን? እንኳዕ ኣብዚ ቅዱስ ዮሃንስ ብሰላም ኣብጽሓናን ኣብጽሓኩምኒ። እቲ ድበሃል እኳ ኩሉ ተባሂሉ እንድዩ። ኣነ ድውስኸሉ ይብለይኒ፣ ግና ከምዚ ድበለቶ፣ ጸጋ ምስ ጸውዓትና ክንደይ ዓወት እዩ ተሰሚዕና። ሕጂ ከምዚኣ ሓሲብና ኣለና እሞ ከምዚኣ ንግበር ኢላ ዋላ ደቃይቕ ትኹን ንሳ ኣብቲ ስራሕ ትኸይድ ኣብቲ ሓደ፣ ንርእሳ ከዓ ተኸኽ ኢላ እያ በቲ ጽውዕዋ፣ በቲ ጽውዕዋ። እሞ እዚኣሲ ከም ገለ ጌርና ደኣ ነሕጽራ እምበር ተዋጢራ እያ ደላ እዛ ቆልዓ ኢና ንብል ነርና። ግና፣ በቲ ኮይኑ፣ በቲ ኮይኑ እታ ስራሕ ከምቲ በዓል ኣዴና ቀደም ዝገብርኦ እንተ ናይ ማይ ድዩ፣ እንተ ናይ ደቅና ድዩ፣ እንተ ናይ ደብረ ሲና ድዩ ጌርና ሕውስውስውስ ኣቢልና፣ ጌርናያ እምበር፣ ካልእ እግባእ ነይሩ። ሕጂ ኸኣ ከምዚ ጌርኩም ዝጸዋዕኹምና፣ ከምዚ ጌርኪ ዝጸዋዕኽና ክብርን ምስጋናን ይብጻሕኪ እዛ ጓለይ። የቐንየለይ፣ እዚ ኣየናይ ኮይኑ እሞ ጸዊዕካ ንኣነ ርእይቶ። ሕራይ የቐንየልና። ካብ ፍቱስ ፍትፍቱ እንዶ ኢሎሞ። የቐንየልና እምበር ንሕና። የቐንየለይ እምበር ንዓይ። የቐንየልና ንሕና እምበር። በቃ ሕጂ እቲ ዝበሃል ተባሂሉ እዩ ኩሉ። እወ። ተባሂሉ እዩ። እስኽን ከኣ ቀንየልና። እወ፣ ሰብኣየ እንዳ ኣበይ ክርስዓ? ሰብኣይ ደርሳዕ እንትን። ኣቲ ስኻትክን ዝተቐየራት? ዋይ! እንታይ ዘረብኡ ጓለ? ወይነይ፣ ኣየ፣ ቀራርቦ፣ ቀራርቦ፣ ባቐልጥፋ። ጠስምኽን ርግኦኽን ኩሉ ቀራርቦ እስኪ። ሓንሳብ፣ ሓንሳብ፣ ሓንሳብ። ቅድሚ ገዓት ጸበል ማርያም ምጥዓምና ዝተባእሳ ወይ ዝተቓራሓና ከይህልዋና፣ ንዕአን ከይዓረቕና ጸበል ማርያም ኣይንጥዕማን ኢና። ሓቀን እየን፣ ሓቀን እየን። እወ፣ ሓቀን እየን። ዝገሻ ወይ ዝሓመማ ከይህልዋና ኸዓ ገዓት እቆጸየን። እወ፣ እወ፣ ሕራይ፣ ሕራይ። እወ፣ ሰይቲ ምሕረተኣብን ሰይቲ ነጋስን ኣዋርሕ ገይረን ኣለዋ ካብ ድበኣሳ። ለተንኪኤልን ምሕረትን ከኣኒ ሓዊ እኳ የላመና። እወ። ሃየ በላ፣ ሓፍ በላ፣ ከምቲ ልሙድ ደደኒና እቕረቕረ ንበሃሃል። እወ፣ ነብለን፣ ነብለን፣ እወ። ሕራይ መስፍን፣ ናባኻ ክምለስ። እስኻ ንባዕልኻ ሓቢእካያ ነበርካ ምስጢር እንድያ። እሱ ንባዕሉ ኣዲኡ ሳይዳ እያ ነይራ ኣብቲ ዓዲ። ካብተን ቀዳሞት ሳይዳ፣ ወዲ ሳይዳ እዩ ንባዕሉ። እንታይ ትዝክር ኣደይ ህድኣት ኣጽብሃ፣ ከመይ እየን ነይረን? ኣብ ጥባየን፣ ኣብ ገለ፣ ወሪኤን እኳ ፈልጠን እንድየ፣ ወሪኤን እንተነበረ፣ ብሳይዳ ግን ኣይፈልጥን እየ ነይረ። ሕጂ ኢኻ ነጊርካኒ ብዚ ቀረባ ግዜ። ሕጂ እስኻ ንእሽተይ ወላ ንበር፣ ሳይዳ ኮይነን ኣብቲ ገዛ እንታይ ይግበር፣ እንታይ ይመሓደር፣ ንገረና እሞ፣ ሓፍቱ ኸኣ መጺኣ ስለ ዘላ፣ ዓባይ ሓፍቱ፣ እሳ ኸኣ ትሕግዘና እያ። ሕራይ፣ የቐንየልና።